ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት፣ ዓርከ ተመዘናይ ክትቅጽሎ ትልሙ። ወርበሌ። ነቲ ሕዛእቲ። ወርበሌ። ናብቲ ገባቲ። ወርበሌ። ሰናሉ ደንተን በዓል ዋሪ። ብመጀመርያ ሓላፊ ኣወሃዲ ሽማግለ በዓላት ኣቶ ተስፋይ በርሀ፣ እንቋዕ ንመበል 30 ዓመት በዓል ናጽነትና ብሰላም ኣብጽሓካ። ኣሜን። እንቋዕ ብሰላም ኣብጽሓና። ንመበል 30 ዓመት በዓል ናጽነትናስ እንታይ ኢና ክንጽበ? ጽቡቕ። መጀመርታ ከምቲ ዝበልካዮ የቐንየለይ ንድምጺ ሓፋሽ፣ ንሚኒስትሪ ዜና ብሓፈሻ። ሕጂ ከምቲ ዝበልካዮ እቲ በዓል ናጽነት መበል 30 ዓመት ምስ ምዃኑ ዘለናዮ እዋኑ ቁሩብ በርሃውሃው ዝበለ ስለ ዝመስል ንዕኡ ዝበቅዕ ንዕኡ ዘድሊ ዝተባህለ መደባት ተዳልዩ ኣሎ። ብሓፈሻ ምናልባት እዚ ህሉው ኩነታት ናይ ኮሮና ቫይረስ ኣብ ዕጹው ኣዳራሻት ብዝሒ ሰብ ዓዲምካ ክኸውን ቁሩብ ኣጸጋሚ ስለ ዝኸውን ኣብቲ ክፉት ክፉት ቦታታት ደሓን ኮይኑ ኣሎ። ኣብ ሲነማታት ዝካየድ ግን ብፍላይ ኣብ ሲነማ ሮማ ዝካየድ ህዝቢ ዘይካፈሎ ጥራይ ናይ ስነ ጥበባዊ ምርኢት ወይ መደባት ዝቐርብ እዩ። ብሓፈሻ እቲ መደባት ኣብ ክልተ ዓበይቲ ምድባት ክንከፍሎ ንኽእል ኢና። እቲ ሓደ ውድድራዊ መልክዕ ዝሓዘ ኣብ ሲነማ ሮማ ዝካየድ ምርኢትን ውድድርን ማለት እዩ። ሕጂ ዕለት 22 ምዕዳል ስልማት ናይተን ብሉጻት ስራሓት ዘቕረባ ጉጅለታት ወይ ውልቀ ሰባት ክኸውን እዩ። እዚ እንታይ ማለት እዩ? 17 ዝኾና ጉጅለታት ናይ ደርፍን ሙዚቃን ተሳቲፈን ኣብዚ ናይ ለብዘበን ውድድር። ካብኣተን 10 ዝበለጻ ሓሊፈን፣ ካብተን 10 ከኣ እተን ሰለስተ ዝበለጻ ካብኣተን ማለት እዩ፣ ጸብለል ዝበላ ማለት እዩ፣ በቲ መምዘኒታት ተቐሪበን ኣለዋ። ንሰን ከኣ ሽልማት ምዕዳል ናታተን ጥራይ ደይኮነ፣ ንዕለት 23 እውን ምርኢት ከቕርባ እየን ማለት እዩ፣ እዘን ሰለስተ ጉጅለታት ዝብለን ዘለኹ። እቲ ካልእ እዚ ውድድር ብሓፈሻ እንታይ እንታይ የጠቓልል እንድሕር ተባሂሉ ከኣ ኣርባዕተ ምድባት ክንብል ንኽእል ኢና። ሓደ ከምዚ ክጠቕሶ ዝጸናሕኩ እቲ ናይ ሙዚቃን ደርፍን መደብ እዩ። ካልኣይ ናይ ትልሂት መደብ እዩ ወይ ናይ ትልሂት ውድድር እዩ። ሳልሳይ ናይ ሓጺር ድራማ ውድድር፣ ራብዓይ ከኣ ናይ ሙዚቃዊ ቪድዮ፣ እዚ ቪድዮ ክሊፕ ንብሎ ማለት እዩ። ኣብዚ ሕጂ ከምቲ ክብሎ ዝፈተንኩ እቶም ብሉጻት ብሉጻት ዝስለሙሉ ብኡ ኣቢሉ ከኣኒ ናብ ህዝቢ ዝቐርበሉ መንገዲ እዩ ተዳልዩ ተጣጢሑ ክንብል ንኽእል። ስለዚ ዕለት 22 ምዕዳል ሽልማት ናይዞም ብሉጻት ንብለን ዘለና ክኸውን እዩ። ዕለት 23 ከኣ በዘን ሰለስተ ጉጅለታት ባህልን ከምኡውን በተን ብሉጻት ጉጅለታት ትልሂትን እቲ መደብ ክቐርብ እዩ። እተን ካልኦት ክልተ ምድባት ንኣብነት ሓጺር ድራማ ይኹን እቲ ናይ ቪድዮ ክሊፕ ኣብ ሓደ እዋን ብሙሉኡ ክቐርብ ስለ ዘይከኣል ሕጂ እዘን ዝበልኩወን ሰለስተ ጉጅለታት ናይ ባህልን ናይ ትልሂትን እየን ከቕርባ ማለት እዩ፣ ንህዝቢ ዝመሓላለፍ ማለት እዩ። እቲ ካልኣይ ዓቢ መደብ እቲ ናይ ስታድዩም እዩ። እቲ ናይ ስታድዩም መደብ ናይ ለዘበን ፍልይ ዝበለ መልክዕ እዩ ክህልዎ። ንሱ ከኣ ኣብ ዝሓለፉ 30 ዓመታት ዝፈረዩ ስነ ጥበባዊ ፍርያት ብፍላይ ኣብቲ ሙዚቃን ደርፍን ንዕኡ በብመድረኹ ንዝኽሪ ክድገም እዩ። እዚ ክብል ከለኹ ግን ብፍሉይ ብልዕሊ 50 ወይ ናብቲ ከባቢ እቲ ዝጸጋግዑ ሙዚቀኛታት ብቀጥታ ብህያው ህያው ኮንሰርት እዩ ናይ ለብዘበን። ቅድሚ ሕጂ ዝነበረ ተመልአ እዩ ነይሩ። ሕጂ ለብዘበን ግን እቲ ሙዚቃን ደርፍን ብህያው መልክዕ ክቐርብ እዩ። ስለዚ እዚ ትሕዝቶ ዘለና እቲ ሰልፊ ሰራዊት ከም ቀደሙ ክህሉ እዩ። እቲ መደባት ነዚ ይመስል። እቲ ኣብ ድሕሪት ብብዝሒ ተምሃሮ ጌርካ ዝካየድ ዝነበረ ናይ ኤሮቢክስ ዝበሃል ለብዘበን ከምኡ ኣይህሉን እዩ። ግን ኣብ ክንድኡ በዚ ዝበልኮ ብዙሓት ተላሃይትን ብዙሓት ደረፍትን ብዙሓት ሙዚቀኛታትን ዝሳተፍዎ ንዕኡ ዝመስል ንዕኡ ዝበቅዕ መደባት ተዳልዩ ኣሎ ክንብል ንኽእል። ኣብ ኩለን ዞባታት ኣብ ውሽጢ ሃገር ጥራሕ ዘይኮነ ዋላ ኣብ ወጻኢ ሃገራት ከይተረፈ ምውዳባት ተገይሩ ምድላዋት ተገይሩ መደባት ኣሎ። ስለዚ እቲ ናይ ዞባታት እውን ወላ እኳ ብዝርዝር ከምዝሎ ከምዝሎ ክብል እንተዘይከኣልኩ ነቲ በዓል ዝምጥን ነቲ በዓል ዘገድስ ዘድሊ ኩሉ ምድላዋት ይግበር ኣሎ። ነዚ ዘለናዮ ህሉው ኩነታት ናይ ኮሮና ቫይረስ ኣብ ግምት ዘእተወ መደባት ማለት እየ፣ ንሱ ከይረሳዕኻ። ኣብዚ ብሃገር ደረጃ ዝካየድ ብፍላይ እቲ ናይ ስታድዩም መደብ ከምቲ ዝበልኩኻ እቲ ናይ ሲነማ ሮማ ብጀካቶም ስነ ጥበባውያን ካልእ ተዓዛቢ ህዝቢ ስለ ዘይብሉ ኣብኡ ጸገም ኣይህሉን። ንዕኦም እውን ነቶም ስነ ጥበባውያን ዘድሊ ጥንቃቐ እንዳተገብረ እዩ ክካየድ። እዚ ናይ ስታድዩም መደብ ግን ባዕሉ ሚኒስትሪ ጥዕና ተገዲሱ ተዳልዩ ሒዝዎ ስለ ዘሎ ንነፍሲ ወከፍ ዕዱም ክኣቱ ከሎ መመርመሪ ክግበረሉ፣ ማስክ ናይ ግድን ክህልዎ ዝኣክል ምድላዋት ተገይሩሉ ስለ ዘሎ ምናልባት ሕጂ እቲ ስእሉ ተራእየ ክንሪኦ ንኽእል ንኸውን። ዝተረፈ ግን ነዚ ንብሎ ዝጸናሕና ጥንቃቐታት ዘድሊ ጥንቃቐን ዘድሊ ምድላዋት ተገይሩ ኣሎ ኣብዚ ናይ ኮሮና እውን። ሓቂ ዘረባ ካብቲ ዝጸናሕናዮ ናይ ምዕጻው ወይ ናይ ምርጋጥ ኩነታት ቁሩብ ውጽእ ኢልና ብምህላውና ናይ ብሓቂ ዕድል ኢና ጌርና፣ ዕድለኛታት ኢና። ጽቡቕ በዓል እውን ክንጽንብል ንዳሎ ኣለና። ኣዝዩ ብዙሕ ሰብ ዝሓዋውስ፣ ብዙሕ ሰብ ኣብ ጎደናታት ወጺኡ ክስዕስዕ፣ ሓጎሱ ክገልጽ ዝግበር ዝነበረ ምትእኽኻባት ንሱ ንሕጂ የለን። ከምኡ ክህሉ ኣይኮነን። ግን እቲ ጎደና ተሰሊሙ ኣሎ፣ ወቂቡ ኣሎ። ድሮ ካብ ዕለት 15 ጀሚሩ ተኸሊዑ ኣሎ። ኣዝዩ ምዕሩግ ኮይኑ ኣሎ። ሰብ ከም ዝነበሮ ጥንቃቐ ብዘለዎ መንገዲ ጎደናታቱ ወይ ዝተሸለመ ነገራት ከንጸባርቕ፣ ከድንቕ ይኽእል እዩ። እዚ ከምዚ ቅድሚ ሕጂ ዝነበረ ጓይላ ጌርካ፣ ባንድታት ጌርካ ኣብ ጎደናታት ዝግበር ዝነበረ ግን ለብዘበን ክህሉ ኣይኮነን። እታ ደጋጊመ ዝብላ እንኳዕ ኣብቅዓና፣ እንኳዕ ናብዚ ናይ መበል 30 ዓመት በዓል ናጽነትና ክንጽንብል ኣብቅዓና እያ እታ ቀንዲ መልእኽተይ። ዮሃና ክብሎ ዝደሊ ንህዝቢ፣ ከምዚ ክብሎ ዝጸናሕኩ ከኣ ቁሩብ ካብ እዋን ናብ እዋን እዚ ሕጂ ዘለናዮ መድረኽ ብኹሉ ሸነኻቱ ናብ ዝሓሸ፣ ወላ እኳ እቲ ቴማና እውን ብንጹር ከም ዝገልጾ ወትሩ ንኹሉ ድሉዋት ኢና ንብል ዘለና። ስለዚ ንኹሉ ድሉዋት ኮይንና ኣብ ዝሓሸ፣ ኣብ ዘተኣማምን ኣንፈት ስለ ዘለና እንቋዕ ኣብቅዓና ዮሃና ክብል እደሊ። ወትሩ፣ ወትሩ ንኹሉ ድሉዋት፣ ንኹሉ ድሉዋት፣ ንኹሉ ድሉዋት። ዓርከ ተመዘናይ።